ብናይ ክርስትያን እምነት ሰዓብቲ ዓቢ ቦታ እዩ ዘለዋ። ብፍሉይ እውን ኣብ ካቶሊክን ኦርቶዶክስን ክርስትያን ውሽጢ ቅድስቲ ድንግል ማርያም እያ። ኣብ ቤተ ክርስትያን ውሽጢ እውን ሓወልታን ምስላን ተቐሪጹ ኢና ንረኽቦ። እሞ ደኣ እዚኣቶም ብሰብ እተሰርሑ ሓወልቲ እናተንቀሳቐሱ ተትርእዩ እንታይ ክስምዓኩም ይኽእል? ኣብዚ ቪድዮ ብኸምዚ ዓይነት ኩነታት ተንቀሳቕሱ ናይ ድንግል ማርያም ሓወልቲ ክንዕዘብ ኢና። ሓቢርኩምኒ ጽንሑ። ዓይና እንትንቀሳቐስ ዘርኢ ቪድዮ። ናይ ድንግል ማርያም ሓወልቲ ኣመንቲ ናብ ቤተ ክርስትያን ውሽጢ ኣትዮም ዕሙቕ ዝኾነ ረኽቢ ንምግባር ይመጹ እዮም። እቶም ሓወልትታት ድማ ብዝበለጸ ኣቓልቦ ንኽገብሩን ነቲ ኣካል ንኸመስግኑን ስዒቡ እውን ንኽኣምኑን ዝገብር እዩ ተባሂሉ እዩ ዝግለጽ። ቅድስት ድንግል ማርያም ናይ ጸጋ፣ ናይ ኣዶነት ፍቕሪ ተምሳልን ናይ ሕያዋይነት ተምሳል ተገይራ እያ ትውሰድ። እቲ ዘይንቀሳቐስ ሓወልታ ኣብ ሓደ ሓደ ኣጋጣምታት ብካሜራ ክተሓዝ ከም እተኻእለን እቲ ምንቅስቓስ እውን ኣብ ዓይና ከባቢ ከም ዝነበረ ተራእዩ እዩ። ኣብቲ ካሜራ እውን ጎሊሁ እቲ ቅርንብ ናይ ዓይና እንትንቀሳቐስ እዩ ተራእዩ። እዚ እውን ፍጹም ሃንደበታዊ ተጓንፎ እዩ። ክረአ ዝኸኣለ ድማ ኣብ ቬትናም እዩ ነይሩ። ኣዝዩ ጽምዋ ኣብ እተመልኦ ኣብ ናይ ንፋስ ናዕቢ እንከሎ ኣብ ቬትናም ንእሽተይ ሰፈር ውሽጢ ሓደ መደነቒ ነገር ኣጓንፍ። እዚ እውን ናብቲ ሰፈር ቀረባ ናብ ዝኾነ ዓቐበት እቲ ሓወልቲ ብሃንደበት ዓይኑ ይቐልዕ። ኣብቲ ከባቢ ንዘለዉ ሰባት እውን ዓቢ ተኣምር እዩ ነይሩ። ንዓመታት ናሃታ ሓለዋን ህላወን ይጽበዩ ንዝነበሩ ሰባት እዚ ኣዝዩ ዘሐጉስ ነገር እዩ። ናብቲ ሓወልቲ እውን ንተጸግዑ ሰባት ካብ ሕማሞም ክድሕኑ ከም ዝጀመሩን ሓድሽ ናይ መለኮት ተስፋ እውን ከም ዝኾነሎም ክምስክሩ ጀሚሮም እዮም። ናይ ጓዲሉፔ ጓል ክትምርዖ እንኮላ እተራእየሉ ሓወልቲ። ቅድስት ድንግል ማርያም ናይ ጓዲሉፔ ጓል ክትበሃል ዝኸኣለት ኣብ 1531 ዓመተ ምህረት ንሓደ ጁዋን ጉያቦ ዝበሃል ናይ ሜክሲኮ ገባር ካብ እትግለጸሉ ንደሓር እዩ ነይሩ። እዚ ዛንታ ብናይ ካቶሊክ ኣመንቲ ሰባት ልዑል ዝኾነ ቦታ ዝወሃቦ እዩ። ኣብ ቴፒ ሜክሲኮ ዝርከብ እዚ ሓወልቲ ንብዓት እንትነብዕ ካብ ዓይና ተዓዚቦም እዮም። እዚ ተጓንፎ እውን ኣብቶም ኣመንቲ ሰባት ንዘለዋ ሕያዋይነትን ካብ ዘለዋ ናይ ፍቕሪ ተበግሶን ከም ዝኾነ ክኣምኑ ክኢሎም እዮም። ናብቲ ቦታ እውን ብዙሓት ሰባት ዑደት ንምግባር እናኸዱ እዮም ዝርከቡ። ኣብቲ ቦታ እውን ጸሎቶም የቕርቡን ነቲ ዝነበሮም እምነት እውን ዝበለጸ ከም ዘጠንከረሎም ክምስክሩ ክኢሎም እዮም። እናምባሃቖት ተራእየ ሓወልቲ። ኣብ ሓደ ጸጥታ ዘለዎ ሰፈር ውሽጢ እዚ ተጓንፎ ክረአ ክኢሉ እዩ። እቶም ኣመንቲ ናይ ዕለት ጸሎቶም እናብጽሑ እንከለዉ ናይ ድንግል ማርያም ሓወልቲ ሓደ ትጽቢት ዘይተገብረሉ ምንቅስቓስ ከርኢ ክኢሉ እዩ። እቲ ከንፈራ ቀስ ኣቢላ ብምኽፋትን ብምዕጻውን እናምባሃቖት ዝረኣዩ ናይ ዓይኒ መሰኻኽር በቲ ዝረኣይዎ ኣዝዮም ተሰናቢዶም እዮም። እንታይ ዓይነት ዕሙቕ ዝኾነ መልእኽቲ ከ ክህልዎ ይኽእል ብምባል ንርእሶም ሓቲቶም እዮም። ኣብቲ ቦታ ንዝነበሩ መገልገልቲ እውን ናይ መለኮት ሓድሽ ዝኾነ ናይ ተግላጽ ተግባርን ምስጢራዊ ናይ እምነት ጉዕዞን ንክሓስቡ ገይርዎም እዩ። ኣብዚ ሓወልቲ ዙርያ እውን ክልተ ጉጅለታት ክፍጠሩ ዝኸኣሉ እንትኾኑ፣ እቲ ናይ ፈለማ ጉጅለ እዚ ካብ ላዕለዋይ ኣቦ እተላእኸ ምልክት ከም ዝኾነን ኣምላኾም እውን ብዛዕባ እቲ ዘለውሉ ኩነታት ምልክት እናሃቦም ከም ዘሎ እንትኣምኑ፣ እቶም ካልኦት ድማ ፈጺሙ ሓወልቲ ክንቀሳቐስ ኣይክእልን፣ እዚ ሰባት ዝገበርዎ ነገር እዩ ክብሉ ናብ ሞጎት ኣትዮም እዮም። ዓይና እንትገልጽ ክረአ ዝኸኣለ ሓወልቲ። ኣብ ሓደ ዓቢ ቤተ ክርስትያን ውሽጢ ህዱእ ብዝኾነ ኩነታት ዓይኒ ዓሚታ ዝረአ ዝነበረ ሓወልቲ እዩ ነይሩ። እሞ ደኣ ኣብ ሓደ ተኣምራዊ መዓልቲ ዓይና እንትግለጽ እዚኣቶም ምእመን ይርእዩ እሞ ኣዝዮም ይስንብዱ። ብጣዕሚ ኣትኲራ ትዕዘቦም ዘላ እያ ትመስል። ነዚ ተኣምር ዝረኣዩ ምእመን እቶም ሓደ ሓደ በቲ ዝረኣይዎ ነገር ፈዚዞም እንትተርፉ፣ እቶም ሓደ ሓደ ድማ ተንበርኪኾም እንትጽልዩ፣ እቶም ካልኦት ድማ ጥብቂ ዝኾነ ናይ መለኮት ሓይሊ ከም ዘሎ ይምስክሩ እዮም ነይሮም። እዚ ተኣምር ንኣመንቲ ናይ ድንግል ማርያም ኣብ መንጎኦም ምህላዋን ጸሎቶም ምስማዓን ከም መረጋገጺ ገይሮም ወሲዶምዎ እዮም። ዓይና እናተገልጸት ተራእየሉ ሓወልቲ ዝሰምዑ ሰባት ብዙሓት ናብቲ ሓወልቲ ንዑደት ከይዶም እዮም። ሓደ ሓደ ሰባት ግን ነቲ ጉዳይ ኣመኽንዮ ዘለዎ ገለጻን ምብርህራህን ይደልዩ እዮም። ዓይና ኣብ ምንቅስቓስ እንከሎ ክረአ ዝኸኣለ ሓወልቲ። ኣብ ቤተ ክርስትያን ውሽጢ ኣመንቲ ኣብ ዝዝምሩሉ ሰዓት ዓይና ክንቀሳቐስ ክዕዘቡ ክኢሎም እዮም። ነዚ ተኣምር እውን ሓደ ሓደ ሰባት ኣብ ቴሌፎኖም ቀዲሖም ከቐምጡ ክኢሎም እዮም። ነዚ ቪድዮ እውን ኣብ እተፈላለዩ ናይ ሶሻል ሚድያ ክዝርግሕዎን ናብ ኩሉ ከባጽሕዎን ክኢሎም እዮም። ብዙሓት ኣመንቲ እውን ናብቲ ቦታ ብምኻድ ነቲ ነገር ብናይ ባዕሎም ዓይኒ ንምርኣይን ንክምስክሩን ገይርዎም እዩ። ነቶም ኣመንቲ ዕሙቕ ዝኾነ ትርጉምን መለኮት ኣብ መንጎኦም ከም ዘሎ ዝሕብር ዓቢ መልእኽቲ እዩ። ከምቲ ናይ ኩል ግዘ እውን ነዚ ነገር ከም ጥርጣረ እተዓዘብዎን ከመይ ክኸውን ክኢሉ ዝበሉ ሰባት እውን ኣይተሳእኑን። እቲ ነገር ናይ ኦፕቲካል ኢሉዥን እዩ እምበር ብሓቂ ዘጓነፈ ኣይኮነን ክብሉ ናይ ባዕሎም ግምት ክህቡ ክኢሎም እዮም። ዓይና ብግልጺ ዓሚታ እንትገልጾ ዘርኢ ሓወልቲ። ኣብ ሓንቲ ቤተ ክርስቲያን ውሽጢ ዘጓነፈ እዚ ተግባር ብቪድዮ ተቐዲሑ ንክቕመጥ ተኻኢሉ እዩ። ኣብ ማሕበራዊ ሚድያ እውን ናብዝን ናብትን እናበለ ጸኒሑ እዩ። ነዚ ተኣምር ዝረኣዩ ሰባት እውን ብህጹጽ ናብቲ ቦታ ዝኸዱ እንትኾኑ፣ ኣብኡ እውን ጸሎቶምን ልመንኦምን ኣቕሪቦም እዮም። ኣብ መንጎ በቲ ዝድህሰስን ብዘይድህሰስን ዓለም ንዘሎ ረኽቢ ከም ሓድሽ ሓወልቲ ኮይኑ ዘገልገለ እንትኾን፣ ናይ እምነት ናይ ምስጢር ጉዕዞ ተመሊሶም ብዓሚቕ ክርእዩ ገይርዎም እዩ። ከምቲ ናይ ቅድሚ ሕጂ እውን ነዚ ተግባር ከም ጥርጣረ ዝርእዩ ኣይተሳእኑን። ሕጂ እውን ዓይና እናገለጸት ተራእየ ሓወልቲ። ቅድስት ድንግል ማርያም ዓሚቕ ዝኾነ ናይ ኣዶነት ምስልን ናይ ልውሃትን ተገይራ እያ ትውሰድ። ኣብ ሓደ ቤተ ክርስቲያን ውሽጢ እውን ዓይና ገሊጻ ነቶም ኣመንቲ ብልውሃት እናተዓዘበቶም ክረአ ተኻኢሉ እዩ። እቶም ኣመንቲ እውን ነቲ ኩነታት ኣብ ሶሻል ሚድያ ጠቅዕዎ እንትኾኑ፣ ነቲ ተኣምር ንምርኣይ እውን ብብዝሒ ናብቲ ቦታ ከምርሑ ተራእዮም እዮም። ኣብዚ ጉዳይ እውን ጥርጣረኦም ዝገለጹ ኣመንቲ ሕጂ እውን እንተኾነ ኣይተሳእኑን። ዓይና ክትጸቅጥ ዘርኢ ሓወልቲ። እቶም ኣመንቲ ተኣኪቦም ኣብ ዝዝምሩሉ ሰዓት ፍልይ ብዝበለ ኩነታት ዓይና ክትጸቅጥ ክትረአ ክኢላ እያ። እዚ እውን ነቶም ኣመንቲ ዘደነቐ እንትኾን፣ ንሓደ ሓደ እውን ኣብ ጥርጣረ ውሽጢ ዝገበረ ተጓንፎ ኮይኑ ሓሊፉ እዩ። ኣብ ሲሲሊ ዘሎ ዓይና ክትንቀሳቐስ ዝተራእየት ሓወልቲ። ኣብታ ፍልጥቲ ናይ ጣልያን ከተማ ሲሲሊ ውሽጢ ኣዝዩ መደነቒ ናይ ኪነ ህንጻ ዝረኣየሎም ቤተ ክርስቲያናት ኣለዉ። ኣብኡ ዘለዉ ሓወልትታት እውን ኣዝዮም መደነቕቲ ተገይሮም ተቐርጹ ሓወልቲ እዮም። እሞ ደኣ ሓደ ብጽቡቕ መልክዑ ተቐርጸ ናይ ድንግል ማርያም ሓወልቲ ዓይና እንትንግብገብ ክረአ ክኢሉ እዩ። እቶም ኣመንቲ እውን ኣብቲ ቦታ ብዝረኣይዎ ነገር ተደኒቖም ኣብቲ ቦታ ስርዓተ ምምላኾም ቀጺሎም እዮም። ብዙሓት ሰባት እውን ነቲ ነገር ንምጽራይን ንምርኣይን ክኸዱ ክኢሎም እዮም። እምነቶም ክሕይል ዝገበሮም ሰባት ብበዝሒ ተራእየሉ ግዜ እዩ ነይሩ። ብጥርጣረ ብዙሕ ሕቶ ዘልዕሉ ሰባት እኳ እንተነበሩ፣ ነቲ ኩነታት ብዓይኖም ዝረኣዩ ሰባት ግን ካብቲ እምነቶም ዋላ ሓደ ዝንጽሎም ኣይነበረን። ክቡራት ቤተሰብ፣ ናይ ሎማዓንቲ መደብ ነዚ ይመስል ነይሩ። ናብ ቻነል ሓደሽቲ ዝኾንኩም ሰብስክራይብ ብምግባር ቤተሰብ ይኹኑ። ኢሉ እውን ላይክን ሸርን ብምባል ድጋፍኩም ግለጹ።